ሰላም ሰላም ክቡራት ተኸታተልቲ ግራንድ ቴክኖሎጂ ሶሉሽንስ ዩቱብ ቻነል ኖድ JS ቱቶሪያል። ከም ዝፍለጥ ኣብ ዝሓለፈ ፕሮግራምና ስለ ራውቲንግ፣ ቤዚክ ራውቲንግ፣ ሲምፕል ዝኾነ ራውቲንግ ሃመ ጌርና ኢና ዲፋይን ንገብር፣ ሃመ ጌርና ኢና ኢምፕሊመንት ንገብር ርኢና ምንባርና ዝዝከር ኮይኑ፣ ያው ናይ ሎማዓንቲ ፕሮግራምና ድማ ሲምፕል API፣ ቨሪ ሲምፕል፣ ሃመ ጌርና ክሬት ንገብር ኦር ሲ ዋት ኢዝ API ዝብል ክንርኢ ኢና ማለት እዩ። ስለዚ ከታተሉ። ስለዚ ዋት ኢዝ API ክንብል ተለና፣ ያው API እንታይ እዩ? ኣፕሊኬሽን ፕሮግራም ኢንተርፌስ እዩ። ሲምፕሊ API ኣብሪቬሽን እዩ። ሶ ኣፕሊኬሽን ፕሮግራም ኢንተርፌስ እዩ። እዚ ኣፕሊኬሽን ፕሮግራም ኢንተርፌስ እንታይ እዩ እንድሕር ኢልና ኮይንና፣ ብሪጅ ቢትዊን ዲፈረንት ሲስተምስ ኢናብሊንግ ኮሚኒኬሽን ኣዝ ዌል ኣዝ ዳታ ኤክስቼንጅ እዩ። እዚ API ዝበሃል ብሪጅ እዩ ወይ ከዓ ኢንተርፌስ እዩ ወይ ከዓ ላየር እዩ። ኣብ መንጎ ምንታይ ብሪጅ? ቢትዊን ዲፈረንት ሲስተምስ ማለት እዩ። ካን ቱ ሲስተም ክኾን፣ ኣናዘር ሲስተም ክኾን እዩ። ስለዚ ብሪጅ ቢትዊን ሲስተም እዩ። እንታይ እዩ ከልጠመና ብሪጅ ኮይኑ? እንድሕር ዲፈረንት ሲስተም ኣለዉ፣ ኣብዞም ዲፈረንት ሲስተም ግን ኣዝ ብሪጅ፣ ኣዝ ኢንተርፌስ፣ ኣዝ ላየር ክጠቕመና እንተኮይኑስ፣ እዞም ሲስተማት እንታይ ንምዃኑ እዩ? ኢናብሊንግ ኮሚኒኬሽን። እዞም ዲፈረንት ሲስተም ዝበሃሉ ኮሚኒኬቲንግ ኦር ፋሲሊቴቲንግ ኮሚኒኬሽን፣ ፋሲሊቴት ንምግባር ወይ ከዓ ኢናብሊንግ ፋሲሊቴት ኮሚኒኬሽን ማለት፣ ኣዝ ዌል ኣዝ ዳታ ኤክስቼንጅ ንክገብሩ ማለት እዩ። ብሓፂሩ ብሪጅ ኮይኑ ዘገልግሎም ኣሎ። ስለዚ API ዝበሃል ብሪጅ ቢትዊን ሲስተም ኮይኑ ፎር ፋሲሊቴቲንግ ኮሚኒኬሽን ኣዝ ዌል ኣዝ ፎር ዳታ ኤክስቼንጅ ማለት። ስለዚ ኮሚኒኬሽን ክንብል ተለና ቱ ዌይ ኦፍ ኮሚኒኬሽን፣ ክላየንት ሰንድ ሪኩዌስት ክገብር ተሎ፣ ሰርቨር ከዓ ኣት ዘ ሴም ታይም ያው ሪስፖንስ ክህብ ተሎ ማለት። ስለዚ ሰርቨር ሓደ ሲስተም እዩ፣ ክላየንት ከዓ ሓደ ሲስተም እዩ። ኦልሬዲ ኣዝ ፍሮንት እና ኣዝ ባክ ኤንድ ሲስተም እንድሕር ንሓስብ ኮይንና፣ ፎር ኤግዛምፕል ማለት። ስለዚ እዞም ክልተ ሲስተም እዚኦም API ኣብ ክልቲኦም ብሪጅ ኮይኑ ዘገልግለና ወይ ከዓ ኢንተርፌስ ኮይኑ ዘገልግለና። ስለዚ እዚ API ይበሃል ያው ኮሚኒኬሽን፣ እዞም ክልተ ሲስተም ኮሚኒኬሽን ክህልዎም ወይ ከዓ ሪሶርስ ኤክስቼንጅ ክገብሩ፣ ዳታ ኤክስቼንጅ ማለት እዩ። ክላየንት ሰንድ ክገብር ተሎ ሓደ ከዓ ሪስፖንስ ማለት። ስለዚ ቢትዊን ኦፍ ዘ ሲስተም እንታይ እዩ? ዳታ ኤክስቼንጅ ይገብረለና ማለት እዩ። ሲምፕሊ እንታይ እዩ? እዚ ኣፕሊኬሽን ክልተ ሲስተም ኦር ኣናዘር ብዙሓት ሲስተም ክኾኑ ይኽእሉ እዮም። ስለዚ ቢትዊን ሲስተምስ ኮሚኒኬሽን ክህልየና ወይ ከዓ ዳታ ኤክስቼንጅ ክህልወና ክገብር እንተኮይኑ፣ ልገብር ብሪጅ፣ ልገብር ላየር፣ ልገብር ኢንተርፌስ እዩ ማለት እዩ። ስለዚ ብሕፅር በለ፣ ስለዚ እንድሕር እዚ ኣፕሊኬሽን ፕሮግራም ኢንተርፌስ እዚ ኣሲም ኦንላይን ሾፒንግ ኣፕሊኬሽን ኣሎ ንበል። እዚ ኦንላይን ሾፒንግ ኣፕሊኬሽን እንታይ ዝሓዘ እዩ? ፍሮንት ኤንድ ኣለዎ፣ ባክ ኤንድ ኣለዎ። እዚ ፍሮንት ኤንድ ዩዘር ብራውዝ ገይሩ፣ ኣብ ብራውዘሩ ሲ ዩዘር ብራውዝ ገይሩ ዝኾነ ፕሮዳክት ኦርደር ዝገብር ወይ ከዓ ዝኾነ ፕሮዳክት ዝገብሮ ረኸበሉ እዩ። ኢንስተንስ ኣብ ሰርቨር ሳይድ ከዓ እዚ ፕሮዳክት ስቶር ዝገብረሉ ኦር ፕሮዳክት ፕሮሰስ ዝግበረሉ እዩ። ስለዚ ቢትዊን ኣብ መንጎ ፍሮንት ኤንዱ ናይዚ ኦንላይን ሾፒንግ እና ባክ ኤንዱ API ኣሎ፣ which is ብሪጅ ማለት እዩ። እዚ ብሪጅ እዚ እዞም ክልተ ሲስተም ፍሮንት ኤንድ እና ባክ ኤንድ ኮሚኒኬሽን ክገብሩ ተኮይኖም ወይ ዳታ ኤክስቼንጅ ክገብሩ ተኮይኖም ወይ ሪሶርስ ኤክስቼንጅ ማለት እዩ፣ ወይ ከዓ ሼሪንግ ሪሶርስ ክገብሩ እንድሕር ኮይኖም ብAPI ገይሮም እዮም ሼር ዝገብሩ ሲምፕሊ። ስለዚ API ናዞም ክልተ ሲስተም ብሪጅ ኦር ኢንተርፌስ ኦር ላየር ኮይኑ ዘገልግለና ኣሎ ማለት እዩ። ምክንያቱ ፍሮንት ኤንድ እና ባክ ኤንዱ ኮሚኒኬት ክገብሩ ተኮይኖም፣ ኮሚኒኬት ማለት ሓደ ሰንድ ክገብር ተሎ እቲ ሓደ ሪሲቭ፣ እቲ ሓደ ኤክስቼንጅ ኦር ሪሶርስ፣ which is data፣ most of the time ሪሶርስ እዩ። ስለዚ እዞም ክልተ ሲስተም ኮሚኒኬት እና ሼሪንግ ሪሶርስ ክገብሩ ተኮይኖም ኣብ መንጎም API ዝበሃል ኣፕሊኬሽን ፕሮግራም ኢንተርፌስ እዩ። ኦር ኢት ኢዝ ብሪጅ ኦር ኢንተርፌስ ኮይኑ ዘገልግልና እዩ ማለት እዩ። ሃመ ገይሩ ኢኻ ብሪጅ ኮይኑ ዘገልግለናስ፣ ሃመ ገይሩ እዮም ኮሚኒኬሽን ኢናብል ዝገብረና፣ ሃመ ገይሩ ዳታ ኤክስቼንጅ ኦር ሪሶርስ ኤክስቼንጅ ኦር ሼር ክገብሩ ዝፈቅድ እዞም ሲስተም ማለት እዩ። ኣብዚ API ባዕሉ ሴት ኦፍ ሩልስ ኤንድ ፕሮቶኮልስ እዩ። ማለት ሓደ እዞም ሶፍትዌራት ኦር ኢንተራክሽን ቢልድ ክገብር እንተኮይኖም ወይ ከዓ ክልተ ሲስተማት ኮሚኒኬሽን ክፈጥሩ እንተኮይኖም ሴት ኦፍ ሩል ኤንድ ፕሮቶኮልስ ኣለዎ ባዕሉ ዲፋይን ዝተገብረ ኣብዚ ኣፕሊኬሽን ማለት እዩ። ሓደ ብዙሓት ሜትድ ኤንድ ኤንድ ፖይንት ኣለዎ። ብዙሓት ኤንድ ፖይንት ማለት ሞስት ኦፍ ዘ ታይም እዚ URL ኢና ዲፋይን ንገብሮ ማለት እዩ። ስለዚ ፎር ስፔሲፊክ ኤንድ ፖይንት ስፔሲፊክ ሜትድ ሃመ ገይርና ሪትራይቭ ዝገብረሉ፣ ሃመ ገይሩ ኦር ኣዘር ኦፕሬሽን ዝገብሮ ክሰርሐሉ ዝኽእል ናይ ባዕሉ ዲፋይንድ ዝኾነ ሜትድ ኤንድ ኤንድ ፖይንት ኣለዎ ማለት እዩ። እዚ API ዝበሃል ማለት እዩ። ካልኣይ እንታይ ኣሎ? ሪኩዌስት ኤንድ ሪስፖንስ ዳታ ፎርማት ኣለዎ። እንድሕር ክላየንት ሰንድ ክገብር እንተኮይኑ ናይ ባዕሉ ዳታ ፎርማት ኣለዎ ሰንድ መገሪ። ኤንድ ኦልሶ ሰርቨር ከዓ ሪስፖንስ ክህብ ተሎ ናይ ባዕሉ ፎርማት ኣለዎ እዚ API ማለት። ስለዚ እዚ ሩል፣ እዚ API ናይ ባዕሉ ሴት ኦፍ ሩል ኤንድ ፕሮቶኮል እዩ ብሓፂሩ። ጥቕሙ ብሪጅ ኮይኑ የገልግለና፣ ክልተ ሲስተም ኮሚኒኬት ክገብሩ ኤንድ ሪሶርስ ኤክስቼንጅ ክገብሩ እምበር፣ እቲ API ሴት ኦፍ ሩልስ ዲፋይን ኦር ኮምባይኔሽን ኦፍ ሴት ኦፍ ሩል ኤንድ ፕሮቶኮል እዩ ማለት እዩ። ስለዚ ካብኣቶም ብዙሓት ሜትድ ኤንድ ኤንድ ፖይንት ኣለዎ፣ URL ማለት እዩ። ኤንድ ናይ ባዕሉ ዳታ ፎርማት ኣለዎ። ሪስፖንስ ሃመ ገይሩ፣ ክላየንት ሃመ ገይሩ እዩ ሰንድ ዝገብር ሪኩዌስት፣ ሪስፖንስ ሃመ ገይሩ እዩ ዝምልስ ናይ ባዕሉ ዝኾነ ፎርማት ኣለዎ ማለት እዩ። ካልኣይ ሰኩሪቲ ፕሮቶኮል እውን ዲፋይን ይግበር ኣብቲ API። ንኣብነት ፍሮንት ኤንድ እና ባክ ኤንድ ክልተ ሲስተም ኮሚኒኬት ክገብሩ ተኮይኖም ሰኩርሊ ኮሚኒኬት ክገብሩ ኣለዎም። ስለዚ ሰኩርሊ ኮሚኒኬት ዝግበር ፕሮቶኮል ዲፋይን ትገብር ኢኻ ኣብቲ API ማለት እዩ። Most of the time ከምዚ any communication ካብ ክላየንት ናብ ሰርቨር ክኸድ ተኮይኑ API as bridge ኮይኑ ዘገልግለና፣ ኣብ ኢንተርፌስ ኮይኑ ዘገልግለና ማለት እዩ። ስለዚ እዚ API ከዓ ነዚ ክልቲኦም ሲስተም ሰኪርሊ ኮሚኒኬት ክገብሩ ተኮይኖም፣ ምክንያቱ two way of communication እዩ። ኮሚኒኬሽን ክንብል ከለና two way of communication እዩ። ዳታ ኤክስቼንጅ ከለና እቲ ሓደ ሪሶርስ ካብ ሰርቨር ዘሎ ክላየንት ኤክስፔክት ክገብር ተሎስ ሪስፖንስ ኦር ሰርቭ ዝግበረሉ ማለት እዩ። ስለዚ እዞም ወይ ኦፍ እዞም ሲስተም እዚኦም፣ እዞም ኢንቲቲ እዚኦም ኮሚኒኬት ክገብሩ ተኮይኖም ሰኪር ኮሚኒኬሽን ክህልው ኣለዎ። ስለዚ ሰኪር ኮሚኒኬሽን ከዓ እዚ API security protocols ዲፋይን ይገብርሎ ማለት እዩ። ዝናዕለሉ ካልኣይ ኤረር ሃንድሊንግ ዝገብርሉ ሩሉ ከዓ ኣለዎ ኦር ፕሮቶኮል ኣለዎ እዚ API ባዕሉ ማለት እዩ። ስለዚ እዚኦም ከዓ እንታይ እዮም? እንድሕር ሪሶርስ ካሊእ ኣሎ ኮይኑ ያው የለን ዝብል፣ እንድሕር ካሊእ ኤረር ዘጋጥም ኮይኑ ኤረር ሃንድለር ሜቶዳት ያው ኣለዎ ናባዕሉ ማለት እዩ። ስለዚ ሲምፕሊ እንታይ እዩ እዚ ኣፕሊኬሽን ፕሮግራም ኢንተርፌስ ንብሎ? እቲ ሓደ bridge between systems for enabling, for facilitating communication as well as resource exchange ማለት or resource sharing or data sharing። ዳታ ሸሪንግ ብለና። ስለዚ ሲምፕሊ እዚኣ ያው እዚኣ ትመስል ናይ ታይፕ API ትርጉማ ማለት እዩ። ስለዚ API እንታይ እዩ? ናት ሰርቨር ይኮነን፣ እንታይ ዳ እዩ? ፊዚካል ኢንቲቲ። ምክንያቱ most of the time ሰርቨር ያው ሰርቨር ፊዚካል ኢንቲቲ ዝሕሰብ፣ ምክንያቱ ኦር ስቶር ዳታ ስቶር ዝሕዘና most of the time። ስለዚ ፕሮሰስ ገይሩ ላባና ሪስፖንስ ዝህበና። እዚ API ግን as bridge፣ as ኢንተርፌስ። ስለዚ ብዙሓት ፕሮቶኮል ዲፋይን ዝተገበሮ ያው ሲስተም እዩ ማለት እዩ። ካሊእ እንታይ ኢና ክንብል ኣብዚ ኣናሎጂ ክንርኢ ናይ API፣ API ኣናሎጂ። Most of the time ያው API ክንልዕል ተለና ሬስቶራንት ያው እዩ ዝለዓል ማለት እዩ። ስለዚ ኣብ ሬስቶራንት ኣይ ኤቭሪቲንግ ናይ API ኮንሰፕት ክላየንት ሰርቨር ስለዘሎ ማለት እዩ። ኣብ ሓደ ሬስቶራንት ከይድና ከስተመር ወይ ኣስዩም ከስተመር እንድሕር ኮይና፣ ሕዚ ናብ ዝኾነ ሬስቶራንት ከይድና መጀመርያ ንረኽቦ እንታይ እዩ? ሜኑ ኢና ንረኽቦ። እዚ መጀመርያ ሜኑ ንትረክብ ተለና ቢን ሲስተም ክንሓስብ ተለና ከዓ መጀመርያ ንረኽቦ እንታይ እዩ? ዝኾነ ናብ ሰርቨር ኦር ሪክስ ክሓትት ተለኹ ዲፋይን ዝተገበረ ኢንድ ፖይንት፣ ዲፋይን ዝተገበረ ሪሶርስ ማለት እዩ። ስለዚ ሜኑ እዚ ዕላማ እንታይ እዩ? ኣብታ ሬስቶራንት ዘላ ምግቢ ምስ ዋጋኣን ኤቭሪቲንግ ማለት እዩ። ኤቭሪቲንግ ዲፋይን ተኮይናትና እያ። ስለዚ ብኣ መሰረት ኢና ንሕና ንሓትት ማለት እዩ። እዚ ከስተመር ክሓትት ተኮይኑ ካብዛ ሜኑ ልዕሉ ልመን እዩ ዝሓትት? ግን መጀመርያ ሜኑ ኣሎ። ካብቲ ሜኑ ያው ከስተመር ኣትዩ ኣሎ፣ ላብ ሜኑ ኣትዩ ኣሎ ማለት እዩ። ካብቲ ሜኑ ግን ወይተር ኣሎ፣ ምክንያቱ ናይ ክሊየንት ሪክስት ዝቕበል ማለት እዩ። ኦር እንታይ ክእዝዘካ ዝብል። ካብኡ እዚ ክሊየንት ካብዛ ሜኑ ያው ዘድልዮ ምግቢ ምስ ኣዘዘ እዚ ወይተር ላብዚ ኪቸን ይኸይድ። ኦር ኪቸን እንታይ እዩ ከዚ ሰዓት እዚ ሰርቪስ ዝሓዘ ኦር ሰርቨር ማለት እዩ። Which is everything ምግቢ ስቶር ዝገበረሉ፣ ምግቢ ፕሮሰስ ዝስርሐሉ ቦታ ማለት እዩ ኪቸን ማለት። ስለዚ እዚ ወይተር ከዓ ኣብ ማእኸል ብሪጅ ዝኾነ ምስቲ ከስተመርና ምስቲ ኪቸን እዩ ብሪጅ ኮይኑ ዘገልግለና። ስለዚ መጀመርያ እንታይ እዩ? እዚ ከስተመር ብዛ ሜኑ መሰረት ርእዩ ወይ ከዓ ሜኑ ማለት እቲ ሰርቪስ እቲ API ሰርቭ ክገብሮ ዝሕዝ ሊስት ማለት እዩ። ኦር እቲ ሰርቨር ሰርቪስ ክህበሉ ዝኽእል ሊስት ማለት እዩ። ስለዚ ብዛ መሰረት ዝሓተተ መሰረት እዚ API ኦር እቲ ወይተር ንብሎ ሰዓት እዚ ማለት እዩ። ወይተር ካብዛ ኪቸን which is the server ሪክስ ይህሎ እዛ ምግቢ እዚ ኣዚዙ ኢሉ ማለት እዩ። ኣውቶማቲካሊ እዚ ሰርቨር እንታይ ይገብር? ተዳልያ ተኮይና ያው ሽዑ ቀጥታ ለመን ይሆ ላብቲ ከስተመር ለራኸ ጉዳይ የብሉ ከቻ ለዚ API ይሆ ማለት እዩ። ስለዚ API ኣብ ብሪጅ ኮይኑ የገልግለና ሰዓት እዚኣ። እዚ ቀጥታ ያው ኣብዚኣ እንታይ ኣላ እዚ ኪቸን ከዲኑ እዚኣ ሕዝዋ እናቢዱ ቀጥታ ላብዛ እዛ ምግቢ እዚ ኣይተም እዚኣ ሕዚአኒ ኣዚዙ ነይሩ ማለት እዩ። ስለዚ እንታይ ኢና ክንርዳእ ንኽእል? ኣብዚ ከስተመር ኣሎ which is client ማለት እዩ። ሪክስ ክሓትት እዩ ሳም ኢንድ ፖይንት። ስለዚ ብዙሕ ኣብዚ API ከዓ ማእኸል ብሪጅ ኮይኑ between ሰርቨርና ከስተመርና ብሪጅ ኮይኑ ዘገልግለና API which is ወይተር ማለት እዩ። ስለዚ API እዚ ብዙሓት ብዛ መሰረት ብዙሓት ሜቶዳት ኦር ፕሮቶኮላት ዲፋይን ዝተገበረላ እዚኣ እዛ ሜኑ እዚኣ። ስለዚ ብዛ መሰረት እዚኣ ሜኑ እንድሕር ኣብዚ ሃልዩ ባዕሉ ኤረር ክምልሰሉ ይኽእል እዩ። እዚ ሰርቪስ ሲ የብልናን ክብል። እንድሕር ህልዩ ከዓ ያ ካብዚኣ ቀጥታ ናብ ሰርቨር ይኸይድ። ሰርቨር ናብ ሰርቨር ዝሃቦ ሪስፖንስ ቀጥታ ሕዝዋ ላብዛ ክሊየንት ይህበሎ ማለት እዩ። ስለዚ API ሲምፕል ሾርት ሚኒንጋ እዚኣ ክልተ ሲስተማት ኮሚኒኬት ክገብራ ተኮይነን፣ ክልተ ሲስተማት ኢንፎርሜሽን ኦር ዳታ ኤክስቼንጅ ክገብር ተኮይኑ ኣብ መንጎኦም ኮይኑ ኢንተርፌስ ወይ ብሪጅ ኮይኑ ዘገልግለና ኮሚኒኬት ዝገብሩ ዞም ሲስተም ኣፕሊኬሽን ፕሮግራም ኢንተርፌስ ይበሃል ማለት እዩ። ስለዚ ኣፕሊኬሽን ፕሮግራም ብዛ ዓይነት እዚ ክንሪኦ ኣለና ማለት እዩ። ቀፂልና እንታይ ኣብኡ ብዙሓት ታይፕ ኦፍ API ክህልው ይኽእል እዩ። ሲምፕሊ ግን ኣብዚ ሕዚ ንሪኦ ቅድሚ ኤክስፕረስ ኣብ ዝኻድና ማለት እዩ። ሲምፕሊ API ዝበሃሉ ፋይል ኦፕሬሽን፣ ፋይል API ንርኢ። ፋይል API ማለት ያው እቲ ሓደ እዚ API እንታይ ዝጠቕመና ዝኾነ ዩዘር ሪክስ ክገብር ተሎስ ፋይል ዳይሬክት ማኒፕሌት ዝገብረና ማለት እዩ። ኦር ነዚ ፋይል ዳይሬክት ኣክሰስ ዝፈቕደልና እዩ። ሲምፕሊ ፋይል API ይበሃል። Typically refers to API that provides access to file system ማለት እዩ። So specific to the environment they operate with, such as operating system. It depend on the operating system, by the way. ኦፕሬቲንግ ሲስተም እና ፋይል እንታይ ስሙ። ስለዚ ሲምፕሊ ፋይልናስ ኣብ እዛ ኦፕሬቲንግ ሲስተም ዘሎ ዳይሬክት ሃመ ጌርና ማኒፕሌት ንገብራ ዝጠቕመና API እዩ። ኣብዚ ሃመ ገይረ ሪድ ገብራ፣ ሃመ ገይረ ራይት ገብራ፣ ሃመ ገይረ ድሌት፣ ሃመ ገይረ ማኔጅ ኦር ፋይል ኦፕሬተር፣ ፋይል ፕሮፐርቲ ዝገብራ። ኣብ ዝሓለፈ ፋይል ኦፕሬሽን ርኢና ነርና። ሲምፕሊ እሱ ማለት እዩ ዳይሬክትሊ። ግን ኢን ተርምስ ኦፍ API ግን ኢንድ ፖይንት ኢና። ኣብ ዝሓለፈ ሲምፕሊ ሪድ ኦል ዘ ሆል ሪድ ኢና ንገብረና። እዚኣ ግን ስፐሲፊክ ፎር ሪዲንግ እዚኣ ዝኾነ ኢንድ ፖይንት which is URL ማለት እዩ። ዲፋይን ንገብር as well as ሜትድ ንገብር ፎር ራይቲንግ እዚ ማለት እዩ። ስለዚ ሲምፕሊ ያው ሕዚ ፎር ሪትራይቪንግ ዳታ ፍሮም ፋይል ሲስተም፣ ፍሮም ዲስክ ስቶሬጅ ክንራ ብኮድ ማለት እዩ። ያው ካሊእ ታይፕ ኦፍ API ከዓ REST API ዝበሃል ነው። REST API ማለት Representational Transfer API ዝበሃል most of the time ኮሚኒኬሽን ኣብ ኔትወርኪንግ እዩ። So HTTP ሪኩዌስት ኢኻ ያው ፐርፎርም ትገብር። እዚ ብ HTTP ሪኩዌስት ተጠቂምካ ኢኻ CRUD or any operation ትገብር። Most of the time ያው CRUD ኦፕሬሽን ስለ ዝግበር ማለት እዩ። ስለዚ ክሪኤት ትገብር ትኽእል ኢኻ፣ ድሌት ትገብር ትኽእል ኢኻ፣ ኣፕዴት፣ ሪድ፣ ኤቭሪቲንግ ትገብር ትኽእል ኢኻ። ክልተ ሲስተማት ኢንተራክሽንን ኦር ዳታ ኤክስቼንጅ ክገብር ተኾይኖም ኦቨር ኔትወርክ ብ HTTP ሪኩዌስት ማለት እዩ። ኣብዚ ናይ ኣብ ኤክስፕረስ ብደንብ ንሪኦ ኢና። RESTful API ሃመይ እዩ፣ ስቴትለስ እዩ፣ ሪሶርስፉል እዩ፣ ብዙሓት ኣለዎ፣ ሎጂካል ሪሶርስ ማለት እዩ። ብዙሕ ኣሎ። ስለዚ most of the time ሕዚ ንርኢ ኣብዛ እታ ቤዚክ ንርኢ እምበር ኣብቲ ቀፃሊ ብደንብ ኣብ RESTful API እንታይ እዩ ኤቭሪቲንግ ኣብ ንሪኦ ባይ ዘ ወይ ራውቲንግ ኤንድ API በቃ ሲምፕሊ። ምክንያቱ ሰርቨር ሳይድ እና ክሊንት ሳይድ ኢንተር ኮሚኒኬት ንምግባር ኢና ንፅዕር ኣለና። ክልቲኦም ኮሚኒኬሽን ክገብሩ ማለት እዩ። ምክንያቱ ዘይራኸቡ ሲስተማት እዮም። ስለዚ ዘይራኸቡ ሲስተም ኮሚኒኬት ክገብሩ ተኮይኖም ግን ኣብ ማእኸሎም ብሪጅ ኦር ኢንተርፌስ ኮይኑ ዘገልግለና ኦር ላየር ኮይኑ ዘገልግለና in order to communicate the system or share resource ክገብሩ ተኮይኖም API ዝበሃል ያው ኣፕሊኬሽን ፕሮግራም ኢንተርፌስ ኢና ዲፋይን ክሬት ንገብር ማለት እዩ። ስለዚ ካብ ዝቐፅል ዘሎ ፕሮግራማት most of the time API ሃመ ገይረ ክሬት ምስ API ይጫወተና ማለት እዩ። ሃመ ገይረ እየ ክልቶም ሲስተም እዚኦም ኮሚኒኬት ክገብሮም፣ ምክንያቱ ፍሮንት ኤንድ ናዕሊ እዩ፣ ባክ ኤንድ ናዕሊ እዩ። ሃመ ገይረ ኮሚኒኬት ዝገብሮም ያው ሜትዳት ኢና ዲፋይን ንገብር፣ ሴኩሪቲ ፕሮቶኮል ኢና ዲፋይን ንገብር፣ ኤረር ሃንድሊንግ ሜትድ ኢና ዲፋይን ንገብር ማለት እዩ። ስለዚ ብዚኣ ንቀንያ ቀፂለ ሕዚ ላብዛ ፋይል API ንወስደኩም። ስለዚ ኣብ ዝሓለፈ ስለ ራውቲንግ ክንመሃር ተለና እንታይ ርኢና ነርና? ያው ሃመ ገርና ሰርቨር ክገርና ራውቲንግ ሃመ ገርና ፐርፎርም ንገብር ማለት እዩ። ኤቭሪቲንግ ፓዝ ኔምና ብሪኩዌስት.URL ዲፋይን ገርና። ስለዚ እዚ ራውቲንግ እዚ ብዝበልናዮ ቁፅሪ ያው ንኣብነት ፓዝ ኔም እንድሕር ሆም ተኮይኑ this is home page በልዮ ሲምፕሊ ማለት እዩ። ምክንያቱ ላብ ካሊእ ኣነ ሲስተም ኢንተር ኮሚኒኬት የገበርና። ፓዝ ኔም እንድሕር ዩዘር ኮይኑ ከዓ this user page በሎ፣ ፓዝ ኔም ኣድሚን ተኮይኑ this admin በሎ፣ ገለ ላብና መፂና ማለት እዩ። እንድሕር ኤልስ ግን ፔጅ ኖት ፋውንድ የለየ ማለት እዩ። ከዛ ኣብዚ ግን ናብ ፋይል እስኪ ፋይል ኢንተራክት ገብር ካልእ ሲስተም እያ ማለት ኦፕሬቲንግ ሲስተም ኢና ምስኡ እስኪ ኮሚኒኬት ትገብር። ስለዚ ኮሚኒኬት ገብር ተለኒ ፋይል ኦፕሬሽን ክሰርሕ ኣለኒ ማለት እዩ። ስለዚ ኣብ ክንዲ ኤልስ እንታይ ይገብር ኣለኒ? እዚ ማክሲማይዝ ንገብሮ። ኤልስ ኢፍ ንገብር እሞ ኤልስ ኢፍ እንድሕር ፓዝ ኔም ያው ብAPI መልክዕ እየ ክገብር። ስለዚ API ስለዚ ጌት ዩዘር እንድሕር ኢለዮ ማለት እዩ። ጌት ዩዘርስ እንተ ኢለዮስ እንታይ ክምፀለይ ይኽእል? ኦረዲ ምክንያቱ ጌት ዩዘር ያው እንታይ ክሰርሕ ኣለኹ? እዚ ፋይል ኦፕሬሽን እየ ክሰርሕ። እዚ ብኤንድ ፖይንት ጌት ዩዘር ተባሂላትሲ ፋይል ተምፀለይ ማለት እዩ። ስላሽ ዩዘር ተኢለያ ዩዘር ፔጅ ትለኒ እያ። ስላሽ ኣድሚን ተኢለያ ግን ኣድሚን። ስላሽ API ጌት ዩዘር ተኢለያ ግን እዛ ፋይል ሪድ ትገብረለይ ኤክስፔክት ትገብሮ ኣለኹ። ስለዚ ካበይ መጀመርያ ቀዳማይ ስራሕ እንታይ እዩ? እዚ ፋይል ሎኬሽኑ ኣበይ ምዃኑ እዩ። ስለዚ ፋይል ኦፕሬሽን ክሰርሕ ተኢለ ባይ ዘ ወይ እንታይ ዓይነት ሞጁል እየ ክጥቀም ኣለኹ? ቢልት ኢን ሞጁል እየ። ሶ ኮንስት fs ሪኳየር ገብሮ ኣለኒ ማለት እዩ። fs። ስለዚ fs ሞጁል ዲፋይን ገይረ ኣለኹ። ቀፂለ ያው እዛ ኤንድ ፖይንት እዚኣ API ጌት ዩዘር ምስ ኮነት፣ ስለዚ ፋይል እየ ሪድ ገብር ዘለኹ። ሪድ ፋይል ገብር ተለኹ ክልተ ዓይነት ሜቶዳት ሪድ መገበር ነይሮም፣ ሲንክሮነስሊ ኣሲንክሮነስሊ ማለት እዩ። ሶ ሌትስ ሴይ ሲምፕሊ ሓደ ንጥቀም፣ ኣሲንክሮነስ ንጥቀም፣ ምንም ጣይስ ንብሉ። ስለዚ fs ዶት ኣሲንክሮነስ ተኮይኑ ያው ሪድ ክገብር ተለኹ ፋይል ሪድ ፋይል እየ ክጥቀም ማለት እዩ። ኣብ ሪዲንግ ፋይል ስለ ዝተማሃርና እየ ሪድ ፋይል ከምተ። ቀፂለ ያው እንታይ ድሕሩ ኣብ ፓራሜትር እንታይ ልወስድ ኣብ ኣሲንክሮነስ? ሓደ እዚ ፓዝ ኔም። ስለዚ ቀዳማይ ስራሕ እንታይ እዩ? እዚ ፋይል ፓዙ ኣበይ ከም ዝርከብ ያው ሎኬሽኑን ኣብዚ ዲስክ እንታይ ምዃኑ ዲፋይን ክገብሮ ተለኒ ማለት እዩ። ምክንያቱ API እዩ። እዚ API ኤቭሪቲንግ ፕሮቶኮል ዲፋይን ዝገብር፣ ምክንያቱ ብሪጅ እዚ ኮይኑ ዘገልግለና ሜቶዳት ኤንድ ፖይንት ኤቭሪቲንግ እዩ ዲፋይን ዝገብረለይ ማለት እዩ። ሶ ያው ኮንስት ፋይል ፓዙ ፋይል ፓዝ። ኦኬ፣ ስለ ፋይል ፓዝ ባክቲክ ተጠቒመ ዲር ኔም ዳይሬክተር ኔም ሕዚ ከረንት ለላቶ ማለት እዩ። ሕዚ እዛ ፋይል ኣብዚ ባይ ዘ ወይ እዚኣ እያ። እዛ ፋይል ኣነ ትጥቀመላ ሕዚ ዲፋይን ክገብራ ኣለዋ ፋይል ኦፕሬሽን እዛ ዲስክ እዚኣ ኣብዚ data.json ትብል ማለት እዩ። ኦር ኣብዚ ዳታ ፎልደር ኣለኒ፣ ከረንት ፎልደር ኖድ JS እዩ። ስለዚ ዳታ ፎልደር ካብኡ data.json እያ። እዛ ፋይል እዚኣ JSON ፋይል እያ። ስለዚ እዚኣ ሃመ ገይረ ምስዚኣ ኮሚኒኬሽን ኢንተርኮኔክት ካብዚ ኦልሬዲ ዩዘር ክብል ከለኹ ሲ ካብዚኣ ሃመ ገይሩ እዚ ዩዘር እዚ ዲስፕሌይ ገብረለይ ሰርቭ ገብረለይ ማለት እዩ። ብሓፂሩ ኢለ ሓስብ ኣለኹ። ስለዚ ናይዚኣ ፋይል ፓዝ እያ ትርከብ። ዲር ኔም፣ ዳይሬክተር ኔም፣ so which is data, ካፒታል ዳታ፣ ቀፂላ እንታይ እያ? Which is data.json ማለት እዩ። ስለዚ እዚኣ ፋይል ፓዝ እያ። እዚኣ እንታይ ኮንስ ፋይል ፓዝ እየ ሎኬት ገይረ ኣለኹ ኣበየናይ ከም ዝርከብ ማለት እዩ። ቀፂለ እንታይ እገብር? ኣሲንክሮነስሊ ሪድ ገብር ተኾይነ ያው ሪድ ፋይል መጀመርያ ሓደ ፋይል ፓዝ እየ ኢለ ኣለኹ። ኦልሬዲ ክልተ ፓራሜትር ስለ ዝወስድ፣ ኣይ ቲንክ ሰለስተ ፓራሜትር። ቀፂለ ከዓ ያው ፎር ኢንኮዲንግ ኢንደርስታንድ ሁማን ቢንግ ኢንደርስታንድ ገረና UTF-8 ገረ። ቀፂለ ኤረር ሃንድሊንግ እና ያው ሪዛልት ማለት ኤረር ኣዝ ዌል ኣዝ ዳታ ክለ። ሶ እንታይ ሕዚ ሪስፖንስ እንድሕር ተረኺ ኮይኑ ኤረር ሃንድል ንገብረሉ፣ እንድሕር ኤረር ኮይኑ ኤረር ክለለን ኣለዎ። ኢፍ ኤረር፣ እንድሕር ኢፍ ኤረር ተኾይኑ ስለዚ ኮንሶል ኤረር ማለት እዩ። እንድሕር ኤረር ለይብለይ ኮይነ ግን ስለዚ እዛ ዳታ ዝብል ሪስፖንስ ላብ ዩዘር ያው ክምልስ ኣለኒ። ስለዚ ሪስፖንስ ዶት ኢንድ ዳታ ማለት እዩ። ኦኬ። ስለዚ እንታይ ገይረ ኣለኹ? ሲምፕሊ እንድሕር ሪድ ገይረ ኣለኹ እዚ ፋይል እዚ፣ እዚ ፋይል እዚ እንድሕር ዘይረኸቦ ሪስፖንስ ይበለኒ፣ እንድሕር ረኺብዎ ግን እዚ ዳታ ዲስፕሌይ ይገብረለይ ማለት እዩ። ስለዚ እዚ API እዚ API ገት ዩዘር ክብል ተለኹ እዛ ኤንድ ፖይንት እዚኣ ዲፋይን ገይረ ተለኹ ካበይ ኮሚኒኬት ዝገብራ እዚኣ? ካብቲ ሰርቨር መጀመርያ እዚኣ ምህላዋ ቸክ ይገብር፣ ድሕሪ ላብ ዩዘር ላባና ያው ሰንድ ይገብረልና ማለት እዩ። ስለዚ ኣብ ብራውዘርና እንድሕር ከይድና ሎካል ሆስት፣ ኦኬ፣ which is I think 81 እዩ። ራን ንገብሮ እቲ፣ ስለዚ ሰርቨርና ራን ንገብሮ ነድሞን ኣፕ። እዚ ሰርቨር ኣት 81 እዩ ራን ንገብሮ ኣሎ፣ ኣት 81 እዩ። ስለዚ ባይ ዲፎልት እንድሕር this is home page መፂና ባይ ዲፎልት እንድሕር ዝገበሮ ኮይኑ ያው ኦልሬዲ እንታይ ደልየ ኣለኹ ግን እዛ API ገት ዩዘር ልብል URL ክጥቀም ያው ሪክስ ዝገብር ተለኹ I think it's capital or small get users። ስለዚ ክብል ተለኹ እዛ ዳታ ዲስፕሌይ ትኮን ተለላ ማለት እዩ። ስለዚ ኣብዚኣ እንታይ ናትና ኣብዚ JSON ፋይል እዚ መጀመርያ ኣበበ በርሀ ልብል ያው ፎልስ ፊመል ኣበበች ኣበባ ሲምፕሊ ባናና ፍሩት ይደሊ፣ ኣይ ከለሩ ግሪን እዩ፣ ካምፓኒ ምንታይ ዝሰርሕ ግራንድ ቴክኖሎጂ እዩ፣ ኢሜላ grand@gmail ኢሞ መቐለ ዓዲ ስትሬት ገለ ዝብል ሆል ኣለዋ እቲ ዳታ እዩ። ስለዚ እዚኣ ኣብዚኣ ዲስፕሌይ ክኾን ኣለኒ ማለት እዩ። ስለዚ ሲምፕሊ እዚ ዳታ ፑር ዳታ እዩ፣ ስትሪንግ ዳታ ዲስፕሌይ ኮይኑ ኣለኒ ማለት እዩ። ስለዚ ካብዚ ኣንደርስታንድ ዝገብሮ እንታይ እዩ፣ እዚ API ኦር እዚ ኢንድ ፖይንት ዲፋይን ተገብረ ምስዚኣ ካብዚ ፋይል ሲስተም ቀጥታ ማኒፕሌት ትገብረልና፣ ያው ማኒፕሌሽን ፈቂድና ኣለና ማለት። ስለዚ ፋይል API ንብሎ ያው ሪኩስት እና እንድሕር ዩዘር እዚ ሪኩስት ገይሩ እዚ ሪስፖንስ እዚ ተዋሂብና ኣለና ማለት እዩ። ስለዚ API ኤቭሪቲንግ ሃመ ገይሩ ሪኩስት ሃም ዝገዝእ ፎርማት ኣለዎ፣ ሜትድ እውን ኣለዎ። ኤቭሪቲንግ ዳታ ፎርማት፣ ሜትድ፣ ኤረር ሃንድሊንግ ፕሮቶኮል እውን ሞር ሞስት ኦፍ ዘ ታይም ያው እቲ ንሪኦ ንኣብነት ኣብ ኮንሶል እንድሕር ዲስፕሌይ ክገብሮ ተለይ ባይዚኣው ኣዝ ሮው ዳታ ካብ ዲስፕሌይ ክገብሮ ላብ ኦብጀክት ክገብሮ፣ ላብ ዩዘር ተኾይኑ ላብ ኦብጀክት ክገብሮ ኣለኒ። ኮነስ ዳታ ኦብጀክት ቀይሮ። ኤቭሪቲንግ ሰርቨር እንታይ ስሙ ብስትሪንግ እዩ ዝሕዘ ባይዘ። ስለዚ ላብ ክሊንት ክኣቱ ተሎ ግን ፓርስ ገይርና ኢና ክንቕበሎ which is ኣዝ ኦብጀክት ማለት እዩ። json.parse which is data. So display console. ስለዚ እዛ ሰርቨር ሂት ክገብር ተለኹ ብዚ ሮው ስትሪንግ ተለ፣ ብዚ ግን ኦርጋናይዝድ ዝኾነ ያው ብኦብጀክት ማለት እዩ። ንዓይ ታይስ ንኾን ኣበበ በርሀ ፎልስ ፊሜል ግሬን ግራንድ ቴክኖሎጂ ዚስ ዳታ ሂብና ኣሎ ማለት እዩ። ስለዚ ሞስት ኦፍ ታይም ባይዚ ኣብዚ ያው ናይ ጄሰን ዓርሱ ዝኻለ ኮንሰፕት ስለሎ እዩ ፓርሲንግ ክገብር ተለና ኦር ላብ ጄሰን ፋይል ኦር ጄሰን ስትሪንግ ስለኾነ ማለት ላብ ኦብጀክት ክገብር ተለኹ ጄሰን ካፒታላይዜሽን ዶት ፓርስ ሜትድ እየ ክጥቀም ላብ ኦብጀክት ክገብር ተለኹ ማለት እዩ። እንድሕር ላብ ስትሪንግ ተኾይኑ ከዓ ስትሪንግ ፋይል ክጥቀም፣ ኦብጀክት ነይሩ ላብ ጄሰን ፋይል ኦር ላብ ስትሪንግ ክቐይር ዘለኹ ጄሰን ስትሪንግ እዩ። ንባዕሉ ባይዘ ብዙሓት ሜትዳት ኣለዎ። ሞስት ኦፍ ዘ ታይም ንጥቀመሉ ግን ጄሰን ስትሪንግ ፋይል እና ጄሰን ፓርስ ዝበሃሉ ሜትዳት እዮም ማለት እዩ። ስለዚ እዚ ብደንቢ ክንሪኦም ኣለና ማለት እዩ። ያው ስለዚ ናይ ሎማዓንቲ ፕሮግራም እንታይ እዩ? እዚ API ሲምፕሊ ሃመ ገይርና ሲምፕሊ ዋት ኢዝ API ሃመ ገይረ ሲምፕሊ ፋይል API ያው ምስ ዩዘርስ ኮሚኒኬት ክገብር እዩ፣ ክልተ ሲስተምስ ኮሚኒኬት ከመይ ክገብር ያው ሲምፕል ኢና ርኢና፣ ቨሪ ቨሪ ሲምፕል ማለት እዩ። ምክንያቱ ኣብዚ ቀፃሊ ፕሮግራም ግን ብዙሕ ስለ ኤክስፕረስ ሞስት ኦፍ ዘ ታይም ባይ ዘ ወይ ኣብዚ ናይ ኖድ JS ፍሬምወርክ ኤክስፕረስ ቤዝ ስለኾነ ፎር ራውቲንግ፣ ፎር ቢልዲንግ API፣ ፎር ቤዝ ፎር ቢልዲንግ ሚድልዌር ስለዝጠቕመና ኤቭሪ API ካልእ ስራሕ ዘለና ኣብኡ ስለ ንሪኦ። ኣብዚ ናይ ልማዓንቲ ፕሮግራምና ግን ሲምፕሊ እንታይ API ብስሩ ጥቕሙ ብሪጅ ቢትዊን ሲስተም፣ ክልተ ሲስተማት ኮሚኒኬሽን ክገብሩ ተኮይኖም በቃ ብAPI ክሓልፉ ኣለዎም ማለት እዩ። ከምዛ ኣብ ኪቸን ኣብ ሬስቶራንትስ ከስተመርስ ሜኑ ሪኡ ወይ ሰርቪስ ሊስት ሪኡ ምግቢ ክግዝ ተሎ ሲ እዚ ወይተር ቀጥታ ካብዚ ኪቸን ሰርቪስ ኦር ዘድልዮ ምግቢ ሒዙ ዝመፀልና። ያው ኣብዚ API ከዓ ክልተ ሲስተማት ተሎም ፍሮንት እና ባክ ኤንድ ድሕር ሓሲብና ኮይና እዞም ክልተ ሲስተም ኮሚኒኬት ክገብሩ ተለው ዳታ ኤክስቼንጅ ክገብሩ ተለው ተኮይኖም ያው API የድልዮም ማለት እዩ። ስለዚ ያው ናይ ሎማዓንቲ ፕሮግራምና እዚኣ ትመስል።